ወመንፈስ ቅዱስ ኣሐዱ ኣምላክ ኣሜን። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ቅዱስ እግዚኣብሔር ኣምላኽና ክሳብ ሰዓት ስለ ዝሓለወና ክብርን ምስጋናን ንዑ ይኹን። ናይ ቅድስት ድንግል ማርያም ወላዲተ ኣምላክ ወላዲተ ብርሃን ኣመላድነት፣ ናይ ቅዱሳን መላእክት ሓለዋ፣ ናይ ቅዱሳን ጸሎትን ረድኤትን በረኸትን ምስ ኩላትና ውልደ ጥምቀት ይኹን። ደጊምና እግዚኣብሔር ብህይወት ስለ ዝሓለወና ክሳብ ሰዓት እዚኻ ስለ ዘጽንሓና ስሙ ንዘለኣለም ኣለም ብልሳን ኩሎም ፍጥረታቱ ዝኸበረን ዝተመስገነን ይኹን። ሕራይ እምበኣር ሎሚ እውን ከም ፍቓድ እግዚኣብሔር ኣምላኽ፣ እግዚኣብሔር ኣምላኽና ብህይወት ኣጽኒሕና ኣሎ። ከም ናቱ ፍቓድ ከኣ ሎሚ እንዘራረበሉ፣ ሎሚ እንመሃረሉ ኣርእስቲ ካብቲ ዝሓለፈ መቐጸልታ ኮይኑ ብዛዕባ ናይ ቅዱሳን ሃዋርያት ገድሊ መሰረቱ እንታይ እዩ ዝብል እዩ። ደጊምና እግዚኣብሔር ኣብ ማእከልና ተረኺቡ ክነቓቕሓና፣ ንሰምዖን እንዛረቦን ኣብ ጽላት ልቦናና ከሕድረልና፣ ናይ ቅዱሳን ረድኤት፣ ናይ ቅዱሳን ጸጋን በረኸትን ኣብ ልዕለና ክሕድር ናቱ ቅዱስ ፍቓድ ይኹን። ደጊምና ናይ ቅዱሳን ጸጋን በረኸትን ረድኤትን ምስ ኩላትና ህዝበ ክርስቲያን ይኹን። ንቅዱሳን ዝረድአ ኣምላኽ፣ ንቅዱሳን ሓይልን ጥበብን ዝገለጸ ኣምላኽ፣ ንዓና ሎሚ እውን ንሓጢኣተኛታት ጥበቡን ምስጢሩን ክገልጸልና ናቱ ቅዱስ ፍቓድ ይኹነልና። ሕራይ እምበኣር ከም ዝተባህለ ሎሚ ከም ፍቓድ እግዚኣብሔር ኣምላኽና ንዘራረበሉ እንመሃረሉ ኣርእስቲ ብዛዕባ መቐጸልታ ናይ ዝሓለፈ ገድሊ ቅዱሳን ኣብ መጽሓፍ ቅዱስ ወይ ከዓ መጽሓፍ ቅዱስ ብዛዕባ ገድሊ ቅዱሳን ዝብል ኮይኑ ናይ ቅዱሳን ሃዋርያት ገድሊ መሰረቱ እንታይ እዩ ዝብል እዩ። ተጋድሎ ቅዱሳን ሃዋርያት ኩላትና ክንፈልጦ ኣብ ቅዱስ መጽሓፍ እውን ሰፊሩ ከም ዘሎ እቲ መሰረት ናይ ቅዱሳን ሃዋርያት ገድሊ ኣብ ጽኑዕ መሰረት ዝተመስረተ እዩ። ብዛዕባ እዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ቅዱስ ወንጌል ከምዚ ክብል ተዛሪቡ ኣሎ። እዚ ኣብ ወንጌል ማቴዎስ ምዕራፍ 7 እንተ ደኣ ኣንቢብና ቃሉ ከምዚ ይብል። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ማቴዎስ ወንጌል ምዕራፍ 7 ካብ ፍቕዲ 24 ክሳብ ፍቕዲ 28 ኣብ ዘሎ ከምዚ ክብል ተዛሪቡ ኣሎ። እግዚኣብሔር ኣምላኽና ስለ ቃላቱ ዝኸበረን ዝተመስገነን ይኹን። ቃሉ ከምዚ ይብል፣ ነዘን ቃላተይ ሰሚዑ ዝፍጽመን ኩሉ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል። ዝናብ ዘነበ፣ ወሓይዝ ወሓዙ፣ ንፋሳት እውን ነፈሱ። ነቲ ቤት ደፍእዎ፣ ኣብ ከውሒ ስለ ዝተሰረተ ድማ ኣይወደቐን። ነዘን ቃላተይ ሰሚዑ ዘይፍጽመን ኩሉ ኸኣ ቤቱ ኣብ ሑጻ ዝሰርሐ ዓሻ ሰብኣይ ይመስል። ዝናብ ዘነበ፣ ወሓይዝ ወሓዘ፣ ንፋሳት ነፈሱ፣ ነቲ ቤት ደፍእዎ፣ ወደቐ። ኣወዳድቕኡ ድማ ዓብዪ ኮነ። ኢየሱስ ነዚ ነገር እዚ ምስ ወድአ፣ እቶም ህዝቢ ትምህርቱ ተደነቑ። ከመይ ከም መምሃራን ሕጊ ዘይኮነስ፣ ስልጣን ከም ዘለዎ ኮይኑ ይምህሮም ነበረ ይብል። እግዚኣብሔር ኣምላኽና ስለ ቃላቱ ዝኸበረን ዝተመስገነን ይኹን። ኣሜን። ዝኸበረን ዝተመስገነን ይኹን። ኣብዚ ምዕራፍ እዚ እንታይ እዩ ዝብል? እቲ ቃላተይ ሰሚዑ ዝፍጽሞ ኩሉ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል። ዝናብ ተዘነበ፣ ወሓይዝ ተወሓዘ፣ ንፋስ ተነፈሰ፣ ነቲ ቤት ይደፍእዎ እሞ፣ እቲ ቤት ግና ኣብ ከውሒ ስለ ዝተሰረተ ኣይወድቕን ይብል። ስለዚ እቲ ብክርስቶስ ክርስቲያን ብወልድ ውሉድ ተባሂሉ ናይ ክርስቶስ ሕግን ቃልን ሰሚዑ ዘተግብር ሰብ፣ መናፍቓን እንተተላዕሉ ኣይስሕትን፣ ዓለውያን ነገስታት እንተመጹ ካብ እምነቱ ኣይዝንብልን፣ ኣህዛብ እንተተላዕልዎ ኣይስንብድን፣ ካብ እምነቱ እውን ኣይነቓነቕን። ቤተሰቡ፣ ኣሕዋቱ፣ ወለዱ፣ ዘመን ኣምጽኦ ሃይማኖት ቀይር እንተበልዎ እውን ኣይቅይርን። ስለዚ እዚ ሓንሳብ ንሓዋሩን ኣብቲ ከውሒ ዝኾነ ክርስቶስ ስለ ዝተመስረተ፣ ንፋስ ተመጸ፣ ዝናብ ተመጸ፣ ካብ መሰረቱ ካብ ክርስቶስ ኣይዝንብልን። እቲ ብኣንጻሩ ቃሉ ሰሚዑ ዘየተግብር ግና ኣብ ሑጻ ዝሰርሐ፣ ኣብ ሑጻ ዝሰረተ ሰብኣይ እዩ ዝመስል። ኩላትና ክንፈልጦ ኣብ ሑጻ ዝተሰረተ መቸም ዕድመ የብሉን። ንፋስ፣ ውሑጅ እንተመጺኡ ቀልጢፉ እዩ ዝእለ። ስለዚ ሃይማኖት ዘይጸንሖ ሰብ፣ እምነት ዘይጸንሖ ሰብ፣ ኣብ ክርስቶስ ብርታዐ ዘይጸንሖ ሰብ፣ መንፈሳዊ ኣገልግሎት ዘይተለማመደ፣ ትምህርቲ ቤተ ክርስቲያን ዘይፈለጠ ሰብ፣ መናፍቓን እንተመጺኦም ብሓንሳብ ይዓልዎ፣ ነገስታት እንተመጺኦም ቀልጢፎም ካብ ሃይማኖት ይኣልይዎ፣ ወገኑ፣ ቤተሰቡ፣ ደቂ ዓዱ፣ ስድራ ቤቱ፣ ሃይማኖት ሕደግ፣ ስርዓት ቤተ ክርስቲያን ግደፍ ተበልዎ እውን ብቐሊሉ ይገድፍ። ከመይ? ኣብ ሑጻ ስለ ዝተሰረተ እዩ። ስለዚ ብዛዕባ እዚ ጎይታናን ኣምላኽናን መድሓኒናን የሱስ ክርስቶስ ብዛዕባ እቲ ቃሉ ሰሚዑ ኣብ ሑጻ ዝተሰረተ ሰብን ብዛዕባ እቲ ቃሉ ሰሚዑ ካብ ተግባር ዝረሓቐ ሰብን ፍልልዮም እንታይ ከም ዝመስል ኣብዚ ብምስላ ገይሩ ንቅዱሳን ሃዋርያት ነጊርዎም፣ ወይ ከዓ ነቶም ተኣኪቦም ዝነበረ ህዝቢ ሰቢኹሎም፣ ነዚ ነገር እዚ ከዓ ምሂርዎም። ደጊምና እግዚኣብሔር ኣምላኽና ስለ ቃላቱ ዝኸበረን ዝተመስገነን ይኹን። ስለዚ እምበኣር ናይ ቅዱሳን ሃዋርያት መሰረቶም ኣብ ጽኑዕ ከውሒ ዝተሰረተ እዩ። እቲ ከውሒ ዝተባህለ ከዓ ክርስቶስ እዩ። ቃል ክርስቶስ ሰሚዖም ዝተሰረቱ ስለ ዝኾኑ፣ መናፍቃን ተመጹ፣ ነገስታት ተመጹ፣ ኣህዛብ ተጋፍዕዎም፣ ስለ ክርስቶስ ዘለዎም እምነት፣ ስለ ክርስቶስ ዘለዎም ተኣማንነት፣ ስለ ወንጌል ዘለዎም ጽንዓት ንየማን ኮነ ንጸጋም ከብሎም ኣይተራእየን። ክሳብ መወዳእታ ከዓ ጸኒዖም ተረኽቡ። እዚ ኮይኑ እምበኣር ቅዱሳን ሃዋርያት ምኽንያት ተጋድልኦም፣ ምኽንያት ገድሎም እንታይ እዩ ዝብል ዝተወሰኑ ነጥብታት ክርኢ ኢና። ሽሑ እኳ ብዙሕ እንተኾነ፣ ቅዱሳን ሃዋርያት ምኽንያት ተጋድልኦም ብዙሕ ነጥብታት እኳ ዝርዝር ዝከኣል እንተኾነ፣ ግና ሎማዓንቲ ከም ፍቓድ እግዚኣብሔር ኣምላኽ ካብቲ ብዙሕ ብውሑድ ክርኢ ኢና። እቲ ቀዳማይ መምርሒ ናይ ፈጣሪኦም እዩ። ናይ ቅዱሳን ሃዋርያት ምኽንያት ተጋድልኦም መምርሒ ትእዛዝ ናይ ጎይታናን ናይ ኣምላኽናን ናይ መድሓኒናን ናይ ኢየሱስ ክርስቶስ እዩ። መሰረት ተጋድሎ ናይ ቅዱሳን ሃዋርያት እንታይ እዩ እንተተባሂሉ፣ መምህሮም ባዕሉ ጎይታናን ኣምላኽናን መድሓኒናን የሱስ ክርስቶስ ዝሃቦ መምርሒ እዩ። ካብ ርእሶም ኣንቂሎም ዘምጽዎ ነገር ኣይኮነን። ቅዱሳን ሃዋርያት ንዕኡ ብምእማኖም ንክርስቶስ ብምስዓቦም ዘጋጥሞም ስቓይ ብጋህዲ ኣቐዲሙ ጎይታናን ኣምላኽናን መድሓኒናን የሱስ ክርስቶስ ንሃዋርያት ነጊርዎምን ኣጠንቂቕዎምን እዩ። እቲ ቃል ከኣ ኣብ ማቴዎስ ወንጌል ምዕራፍ 10 ካብ ፍቕዲ 16 ንረኽቦ። እቲ ቃል እንታይ እዩ ዝብል? "እንሆ ኣነ ከም ኣባጊዕ ናብ ማእከል ተዃሉ ይልእኸኩም ኣለኹ።" ጎይታናን ኣምላኽናን መድሓኒናን የሱስ ክርስቶስ ን3 ዓመትን 3 ወርሕን ምሂሩ፣ ኩሉ ዘድልዮም ነገር ነጊሩ፣ ኣጠናቂቑ ምስ ፈጸመ፣ ሃዋርያት ነቲ ዝመሃሮም ትምህርቲ ንኽምህሩ ዝሃቦም ስልጣን ከኣ ንኽተግብሩ ናብ ማእከል ኣህዛብ፣ ናብ ማእከል ተዃሉ፣ ናብ ዓለም ፋሕ ክብሉ ምዃኖም፣ እቲ ፋሕ ዝብለሉ ምኽንያት ከኣ ናብ ማእከል ተዃሉ። መቸም ናብቲ ኣብ ማእከል ተኹላ፣ ተኹላ ብዘለዎ ዝኣተወ ሰብ ወይ ድማ ካብ ተኹላ ወጻኢ ዝኣተወ እንስሳ ይብላዕ እምበር ዝተርፎ ነገር የብሉን። ስለዚ ኣባጊዕ ናብ ተዃላ እንተኣትየን ትጽቢተን ወይ ከኣ ዝኾነ ነገር እንታይ ተባሂሉ ምብላዕ እዩ፣ ካልእ ሕቶ ርእይቶን የብሉን። ስለዚ ንሃዋርያት ከም ኣባጊዕ መሲሉ፣ ነቶም ዝጽበዮም ኣህዛብ ዓላውያን ነገስታትን ከኣ ከም ተዃሉ መሲሉ ንቅዱሳን ሃዋርያት ነጊርዎም እዩ። ግና እንታይ ኢሉ? "ለዋሃት ከም ርግቢ፣ ብልህታት ከኣ ከም ተመን ኩኑ" ክብል ከኣ ነጊርዎም እዩ። ስለዚ ቅዱሳን ሃዋርያት ምኽንያት ገድሎም፣ ምኽንያት ተጋድልኦም ባዕሉ ሓጋጊ ሕጊ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ስለዚ ብዝሃቦም ሕጊ፣ ብዝሃቦም ትእዛዝ መሰረት እዮም ቅዱሳን ሃዋርያት ንቃሉ ንትእዛዙ መታን ከተግብሩ ናብ ዓለም ከይዶም። እቲ ኣብ ዓለም ዝጸንሖም ነገር ኩሉ ከኣ ብናቱ ሓይልን ብናቱ ጥበብን ብናቱ ብርትዐን ሰጊሮም መንፈሳዊ ተጋድልኦም ተጋዲሎም ብዓወት ናይዚ ዓለም እዚ ጉያ ዛዚሞም። ኣቐዲሙ ከም ዝበልናዮ ኣብ ማቴዎስ ወንጌል ምዕራፍ 10 ካብ ፍቕዲ 16 ናብ ማእከል ተዃሉ ከም ዝፍነዉ ተነጊርዎም ስለ ዝኾኑ በዚ ነገር እዚ ኣይተሰናበዱን። ጸኒዖም ከኣ ፍጻሜ ዘመኖም ኣምላኽ ደስ ብዘብል መገዲ፣ ሞገስ ኣብ ቅድሚ ኣምላኽ ብዘህቡ መገዲ ሓሊፎም። ንኹሉ ገዲፎም ዝሰዓብዎ ቅዱሳን ሃዋርያት ከም ተቐዲምና ዝረኣናዮ ኣምላኾም ክርስቶስ ብምዃኑ ንዝተቐበልዎ ዓላውያን ነገስታት ከይፈርሑ ሃይማኖቶም ሓለዉ ይብል። ስለዚ ቅዱሳን ሃዋርያት ኣቐዲሞም ዝነበሮም ኩሉ ዘለዎም ኩሉ ሓዲጎም ንክርስቶስ ብምስዓቦም ስለ ዝሰዓብዎ ኣብ ዝኸድዎ ግዜን ቦታን ኣብ ዝተንቀሳቐስሉ ስፍራ ንኽቐትልዎም ኢሎም ዓላውያን ነገስታት እኳ እንተላዕሉ ንሳቶም ግና ኣይፈርሑን፣ ሃይማኖቶም ከዓ ሓለዉ፣ ካብ ሃይማኖቶም ምንቕ ኣይበሉን። ነቶም ዕንጨይቲ ጸሪቦም፣ እምኒ ኣልዚቦም፣ ጣኦት ዘምልኹ ዝነበሩ ኣህዛብ ብዛዕባ ክርስቶስ ወንጌል ክነግሩ፣ ወንጌል ከበስሩ ኣብ ዝኽእሉሉ ሰዓት፣ እዚኦም ዕንጨይቲ ጸሪቦም፣ እምኒ ኣልዚቦም፣ ጣኦት ዘምልኹ ሰባት ክነግሩ እምበር ክንገሩ ክሰምዑ ኣይደልዩን እዮም። ስለዚ እዞም ኣህዛብ እዚኦም ተተኻኢልዎም እንታይ እዩ ሓሳቦም ነይሩ? ንሃዋርያት ብግዲ ኣገዲዶም ናብ ጣኦት ከስግድዎም፣ እንተ ደኣ ዘይተኻኢልዎም ግና ንፈጣሪኦም ከኽሕድዎም እንተ ደኣ ዘይክኢሎም፣ ንክርስቶስ ከኽሕድዎም እንተ ደኣ ዘይክኢሎም፣ ካብ ዕዮ ወንጌል ከውፅዎም እንተ ደኣ ዘይክኢሎም ከዓ ንዓኣቶም ብምቕታል ካብ ገጽ ምድሪ ሓንሳብ እናሓዋርን ንምጥፋእ እዚ ዕላማ ሒዞም እዮም ወሲኖም ተበጊሶም። እዚኦም ኣምልኾ ጣኦት ዘምልኹ ዝነበሩ ኣህዛብ። ሃዋርያት ነዚ ነገር እዚ እውን ጸይሮም፣ ነዚ ሓሊፎም፣ ብሓይሊ ኣምላኽ ሰጊሮም፣ ወንጌል ካብ ምምስካር፣ ክርስቶስ ኣምላኽ ወዲ ኣምላኽ እዩ፣ ሰብ ንምድሓን ካብ ሰማያ ሰማያት ወሪዱ ካብ ድንግል ማርያም ዝተወልደ፣ ብተዋህዶ ሓደ ኣካል ሓደ ባህሪ ወልድ ዋህድ እዩ። ዓለም ብኡ እያ ድሒና። ዓለም ዝደሓነት ከዓ ኣብ መስቀል ኣብ ቀራንዮ ዕራቆቱ ተሰቒሉ ደሙ ኣፍሲሱ ስግኡ ቆሪሱ ብዝሃበና እዩ ብምባል ነዚ ነገር እዚ ካብ ምስባኽ ዓዲ ኣይወዓሉን። ነዚ ነገር እዚ ከቋርጽ ዝኽእል ሓይሊ ኣይተረኸበን። ነገስታት ተመጹ ሃይማኖቶም ኣየለወጥዎምን። ኣህዛብ እንተተላዕሉ ካብ ሃይማኖቶም ከውጽዎም፣ ካብ ወንጌል ከርሕቆም ኣይተኻእሉን። ስለዚ ቅዱሳን ኣብ ቅድሚ ኣህዛብ እሙናት ብምዃን ንኽብሪ ኣምላኾም ምእንቲ ስም ክርስቶስ ኣብ ዝኸድዎ ቦታን ግዜን ኣብ ዝተፈላለየ ቦታታት መከራ ተቐቢሎም ማለት እዩ። ስለዚ ቅዱሳን ኣብ ቅድሚ ኣህዛብ እሙናት ብምዃን ንኽብሪ ኣምላኾም ምእንቲ ስሙ መከራ ተቐቢሎም ሓለፉ። መምርሒኦም እምበኣር ሕጽር ብዝበለ ናይ ቅዱሳን ሃዋርያት ናይ ገድሎም መሰረት፣ ናይ ገድሎም መምርሒ ባዕሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። እቲ ካልኣይ ምኽንያት ንፈጣሪኦም ብዝነበሮም ፍቕሪ እዩ። ቅዱሳን ሃዋርያት ንኣምላኾም ንፈጣሪኦም ዓቢ ፍቕሪ ስለ ዝነበሮም ነቲ ዝተጋደልዎ ተጋድሎ፣ መንፈሳዊ ተጋድሎ ምኽንያት እዩ። ቅዱሳን ሃዋርያት ንፈጣሪኦም ዘለዎም ፍቕሪ ፍጹም ስለ ዝኾነ፣ ንነፍስኻ ምፍታው ኣርሒቖም ምእንቲ ስሙ መከራ ተቐበሉ። ካብ ንሰብ ምሕጓስ ንእግዚኣብሔር ምእዛዝ ይበልጽ ኢሎም ከኣ ብኽብሪ ሓለፉ። ግብሪ ሃዋርያት ምዕራፍ 5 ፍቕዲ 29 እንተተመልኪትና፣ እቶም ሰባት ቀጥቂጦም፣ ገሪፎም፣ ኩሉ ክገብርዎ ዝኽእሉ ነገር ገይሮም ምስ ወድኡ፣ ብዛዕባ እዚ ሰብ እዚ፣ ብዛዕባ እዚ ክርስቶስ ዝበሃል ስም ከይትሰብኩ ምስ በሎም እንታይ እዮም ኢሎም? ኣንቱም ኣሕዋትና እስኪ ባዕልኻትኩም ፍረዱ። ካብ ንኣምላኽ ምሕጓስ ንሰብ ምእዛዝ ዝሓይሽ ተኾይኑስ፣ ንስኻትኩም ፍረዱ ኢሎም ከም ዝነገርዎም ኣብዚ ይገልጸልና። ስለዚ እምበኣር ካብ ንሰብ ምሕጓስ ንእግዚኣብሔር ምእዛዝ ዝበልጽ ኢሎም ቅዱሳን ሃዋርያት ብኽብሪ ሓለፉ። ማቴዎስ ወንጌል ምዕራፍ 16 ካብ ፍቕዲ 24 ክሳብ 26 እንታይ ይብል? ጎይታናን ኣምላኽናን መድሓኒናን የሱስ ክርስቶስ፣ ከመይ እቲ ንህይወቱ ከድሕና ዝደሊ ከጥፍኣ እዩ፣ እቲ ንህይወቱ ምእንታይ ዘጥፍኣ ኸኣ ክረኽባ እዩ። ንሰብከ ኩሉ ዓለም ረቢሑስ ነፍሱ እንተጥፍአ እንታይ ይጠቕሞ? ሰብከ በጃ ነፍሱ እንታይ ዘይምሃበ? ወዲ ሰብ ብኽብሪ ኣቦኡ ምስ መላእኽቲ ክመጽእ እሞ ንነፍሲ ወከፍ ከከም ግብሩ ክፈድዮ እዩ። ንወዲ ሰብ ብመንግስቱ ክመጽእ ከሎ ክሳዕ ዝርእይዎ ካብዞም ኣብዚኣ ቆይሞም ዘለዉ ዘይሞቱ ከም ዘለዉ ብሓቂ ይብለኩም ኣለኹ በሎም። ስለ ቃላቱ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ማቴዎስ ወንጌል ምዕራፍ 16 ካብ ፍቕዲ 24 ክሳብ ፍቕዲ 28። ከምኡ ኸዓ ብርሃን ዓለም ቅዱስ ጳውሎስ ብዛዕባ እዚ ክዛረብ ከለዉ ኣብ መልእክቲ ሮሜ ምዕራፍ 8 ካብ 35 ክሳብ 38 ከምዚ ይብል። ካብ ፍቕሪ ክርስቶስ ዝፈልየና መን እዩ? ከመዮ ምእንታኻ ምሉእ መዓልቲ ንቕተል ኣለና፣ ከም ኣባጊዕ መሕረዲ እውን ተቖጸርና ዝብል ጽሑፍ ዘሎ፣ መከራ ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ድንገት ዶ ወይስ ሞት? እምበኣር ኣብ ልዕሊ እዚ ኹሉ በቲ ዘፍቀረና ክርስቶስ ዓወት ብምርካብ ካብቶም ዝሰዓሩ ኣዚና ንበልጽ ኢና። ስለዚ ሞት ኮነ ህይወት፣ መላእኽቲ ኮኑ ገዛእቲ፣ ዘሎ ኮነ ዝመጽእ ወይ ሓይልታት፣ ላዕለዋይ ኮነ ታሕተዋይ፣ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ ኢየሱስ ጎይታና ዘላትና ፍቕሪ ኣምላኽ ከቶ ዝፈልየና ዝኽእል ከም ዘየልቦ የረጋግጸልኩም ኣለኹ። ስለ ቃላቱ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። መልእኽቲ ቅዱስ ጳውሎስ ናብ ሰብ ሮሜ ምዕራፍ 8 ካብ ፍቕዲ 35 ክሳብ ፍቕዲ 39። ደጊምና ስለ ቃላቱ እግዚኣብሔር ኣምላኽ ዝኸበረን ዝተመስገነን ይኹን። እዚ ዝበለ እምበኣር ብርሃን ዓለም ቅዱስ ጳውሎስ ቅዱሳን ሃዋርያት ምኽንያት ተጋድልኦም ኣብ እግዚኣብሔር ዘለዎም ፍቕሪ ካብ ፍቕሪ ገዛእ ርእሶም ንላዕሊ ስለ ዝኾነ እዩ። ስለዚ ካብታ ካብ ክርስቶስ ዘላትና ፍቕሪ መን እዩ ዝፈልየና? መከራ ዶ፣ ጥሜት ዶ፣ ስደት ዶ፣ ሞት ዶ፣ ላዕለዋይ ኮነ ታሕተዋይ፣ መላእኽቲ ኮኑ ገዛእቲ፣ ካብታ ካብ ክርስቶስ ዘላትና ፍቕሪ ክፈልየና ዝኽእል ከም ዘየሎ የረጋግጸልኩም ኣለኹ ከም ዝበለ ቅዱሳን ሃዋርያት ምኽንያት ተጋድልኦም፣ ምኽንያት ጉይኦም፣ ምኽንያት መንፈሳዊ ዕዮኦም፣ ምኽንያት መንፈሳዊ ተጋድልኦም ንፈጣሪኦም ዝነበሮም ፍቕሪ ምዃኑ ብርሃን ዓለም ቅዱስ ጳውሎስ ገሊጽልና ይርከብ። እቲ ሳልሳይ ሰማያዊ ኣኽሊል ንምርካብ እዩ። ቅዱሳን ሃዋርያት ዝተጋደልሉ ምኽንያት ሳልሳይ ሰማያዊ ኣኽሊል ንምርካብ እዩ። ተጋድሎ ቅዱሳን ሃዋርያት ኣኽሊል ዘለኣለማዊ ህይወት ንምርካብ እዩ። እዚ ኣኽሊል እዚኣ ኸዓ መንግስቲ ሰማያት እያ። መንግስቲ ሰማያት ኣኽሊል ምባላ መፈጸምታ ክብሪ ስጋ ኣኽሊል መንግስቲ እዩ። ኩላትና ከም ንፈልጦ ሓደ ሰብ ብስጋዊ ህይወቱ ኣብ ስጋዊ ዕይኡ እንተ ደኣ ነፊዑ ንኻልኦት በሊጹ እንተ ደኣ ቅድሚት ተሰሪዑ ዝወሃቦ ኣኽሊል ዝወሃቦ ሽልማት ኣለዎ። እዚ ስጋዊ ሽልማት ወይ ከዓ ስጋዊ ኣኽሊል እዩ። እቲ መንግስቲ፣ እቲ ገዛኢ መንግስቲ ወይ ከዓ ገዛእቲ ሃገር ወይ ከዓ እቲ ዝምልከቶ ኣካል ኣብቲ ዘለኻዮ ቦታ ዘመሓድር ዘሎ፣ ዘለኻዮ ጽፍሒ ስራሕን ነቲ ትሰርሖ ዘለኻ ስራሕ ብሓላፍነት ዝዓዩ ዘሎ ኣካልን ዝህበካ ሽልማት እዩ ወይ ከዓ ዝህበና ሽልማት እዩ። እዚ ምድራዊ እዩ ወይ ከዓ ስጋዊ እዩ። መንፈሳዊ ጉያ፣ መንፈሳዊ ኣገልግሎት፣ መንፈሳዊ ተጋድሎ ግና ሰማያዊ እዩ። እዚ ከዓ ናይ ስጋ ዘይኮነስ ናይ ነፍሲ ሽልማት ወይ ከዓ ነፍሲ ኣኽሊል እዩ። ስለዚ እምበኣር ቅዱሳን ሃዋርያት ምኽንያት መጋደሊኦም ሰማያዊ ኣኽሊል ንምርካብ እዩ። እዚ ሰማያዊ ኣኽሊል ከዓ ገነት መንግስቲ ሰማያት ንምውራስ እዩ። መንግስቲ ሰማያት ክትርከብ እንተኾይና ከዓ ብብዙሕ መከራን ስቃይን ምዃኑ ሉቃስ ወንጌላዊ ኣብ ምዕራፍ 14 ፍቕዲ 22 ኣብ ግብሪ ሃዋርያት ጽሒፍልና ይርከብ። ልዕል ኢልና እንተ ኣንቢብናዮ ካብ ፍቕዲ 21 እቲ ቃል ከምዚ ይብል፣ ጳውሎስን በርናባስን ኣብ ደርቤን እናሰበኹ ብዙሓት ደቂ መዛሙርቲ ገበሩ። ናብ ሊስጥራንን ናብ ኢቆንዮንን ናብ ኣንጾኪያን ናብ ጲስድያን ከዓ ተመልሱ። ናብ መንግስቲ ኣምላኽ ክንኣቱ ዝግብኣና ብብዙሕ ጸበባ እዩ እናበሉ ከዓ ነቶም ደቂ መዛሙርቲ ኣጸናንዕዎም። ኣብ እምነቶም ጸኒዖም ክነብሩ ከዓ ኣተባብዕዎም። ስለዚ ቅዱሳን ሃዋርያት ከም በዓል ቅዱስ ጳውሎስን ባርናባስን ናብ መንግስተ ሰማያት ንምእታው ብብዙሕን መከራን ሽግርን ምዃኑ ተረዲኦም ኣሚኖም መንፈሳዊ ተጋድሎ ዝጋደሉ ዝነበሩ እዮም። ነቶም ንሶም ዘፍረይዎም ምሂሮም ናብ ክርስትና ዘምጽኦም መንፈሳዊ ኣገልግሎት ንኸገልግሉ መገዲ ዘርኣይዎምን ዝመሃርዎም ሰባት ከዓ እንታይ ኢሎም ኣተባብዕዎም እዩ ዝብል። ናብ መንግስቲ ኣምላኽ ክንኣቱ ዝግብኣና ብዙሕ ጸበባ እዩ እናበሉ ከዓ ነቶም ደቀ መዛሙርቲ ኣጸናንዕዎም። ኣብ እምነቶም ጸኒዖም ክነብሩ ከዓ ኣተባብዕዎም ይብል። ስለዚ ቅዱሳን ሃዋርያት ዕላማ መንፈሳዊ ተጋድልኦም፣ ዕላማ ገድሎም ሰማያዊ ኣኽሊል ንምውራስ፣ መንግስቲ ኣምላኽ መንግስቲ ሰማያት ንምውራስ ስለ ዝነበረ፣ ነዚ ተረዲኦምን ነዚ ኣሚኖምን ከዓ ነቶም ዘፍረይዎም ደቀ መዛሙርቲ፣ ነቶም ወንጌል ዝመሃርዎም፣ መንገዲ ክርስትና ዘርኣይዎም፣ ተጋድሎ መንፈሳዊ ገድሊ መንግስቲ ኣምላኽ ንምውራስ፣ ሰማያዊት ኢየሩሳሌም ንምርካብ፣ ኣብዚ ዓለም እዚ ክንሓልፎ ዝግብኣና፣ ኣብዚ ዓለም እዚ ከመይ ኢልና ክንነብር ከም ዝግብኣና፣ መንግስቲ ሰማያት ብኸመይ ከም ትውረስ ክነግርዎም ከለዉ እንታይ እዮም ኢሎም? ናብ መንግስቲ ኣምላኽ ክንኣቱ ዝግብኣና፣ መንግስቲ ሰማያት ክንረኽባ ዝግብኣና፣ መንግስቲ ሰማያት ክንረኽባ እንኽእል ብብዙሕ ጸበባ እዩ እናበሉ ነቶም ደቀ መዛሙርቲ ኣጸናንዕዎም። ኣብ እምነቶም ጸኒዖም ክነብሩ ከዓ ኣተባብዕዎም። መቸም ሰብ ኣብ እምነት ተደኣ ዘየለ ኮይኑ፣ ካብ ሃይማኖት ተደኣ ወፂኡ ክጋደሎ ዝኽእል ገድሊ የለን። ተተጋደለ እውን ብዘይ ሃይማኖት፣ ብዘይ መሰረት ክረኽቦ ዝኽእል ነገር ክሳዕ ዘየሎ፣ እቶም ሰባት ኣብ እምነቶም ክጸንዑ ኣጸናንዕዎም። ኣብ እምነቶም ክጸንዑ ኣጸናኒዖም ከዓ ሰብ ኣብ እምነቱ ምስ ጸንዐ፣ ምኽንያት ጽንዓት ኣብ እምነቱ ከዓ መንግስቲ ሰማያት ንምውራስ ስለ ዝኾነ፣ መንግስቲ ሰማያት ንምውራስ ከዓ ብብዙሕ ድኻምን ብዙሕ ጻዕርን ምዃኑ እዚኦም ቅዱሳን ሃዋርያት ነቲኦም ኣብኡ ዝነበሩ ሰባት ከም ዝመሃርዎም ኣብ ግብረ ሃዋርያት ምዕራፍ 14 ካብ ፍቕዲ 22 ተጻሒፉ ይርከብ። ስለዚ እምበኣር ብሓፈሻ ብዛዕባ ቅዱሳን ዝምልከት ዝነበረና ናይ ሎማዓንቲ ኣብዚ ክኣኽለና እዩ። ኣብ ዝቕጽል ብዛዕባ ናይ ቅዱሳን፣ ብዛዕባ ገድሊ ቅዱሳን ኣብ መጽሓፍ ቅዱስ ወይ ከዓ መጽሓፍ ቅዱስ ብዛዕባ ገድሊ ቅዱሳን እንታይ እዩ ዝምህር ዝብል ወይ ከዓ ቅዱሳን እንታይ ዓይነት ስራሕ ሰሪሖም ዝሓለፉ እዮም፣ ካብ ምንታይ እዮም ከተጋዲሎም ወይ ንምንታይ እዮም ከተጋዲሎም ዝብል እግዚኣብሔር ከም ዝፈቐዶ ኣብ ዝመጽእ ክፋላት ክርኢ ኢና። እግዚኣብሔር ክሳብ ሽዑ ብህይወት ብጥዕና ከጽንሓና ናቱ ቅዱስ ፍቓድ ይኹን። ናይ እመብርሃን ናይ ቅድስት ድንግል ማርያም ወላዲተ ብርሃን ወላዲተ ኣምላክ ኣማላድነት፣ ናይ ቅዱሳን መላእክት ሓለዋ፣ ናይ ቅዱሳን ጸጋን በረኸትን ጸሎትን ምስ ኩላትና ህዝበ ክርስቲያን ይኹን። እግዚኣብሔር ኣምላኽና ደጊምና ብህይወት ብጥዕና ስለ ዝሓለወና፣ እግዚኣብሔር ኣምላኽና ንዓና ነቶም ሓጥኣን ምስ ጻድቃን ስለ ዝጓሰየና ዘሎ ክብርን ምስጋናን ንዘለኣለም ዓለም ብልሳን ኩሎም ፍጥረታቱ ይብጻሓዮ። ስለ ዝመሃረና ኣምላኽና እግዚኣብሔር ክብርን ምስጋናን ንዑ ይኹን። ስብሃት ለእግዚኣብሔር ለወላዲቱ ድንግል ወለመስቀሉ ክቡር ኣሜን።